كما يكنيهم دحرنا وحي إذا تراخيبنا حكي لو ما عنتي بأزيو أقداس قداي مسيكم زلهم يوتيوب أزيو حدقنيا زخنا حقي أوصيلو أبزغنيات أزي نبارات كونو ولا حدث يوتيوبرات كلهم كتري وزقبا فيديو يوتيوب كبل كلهم بزعبا يوتيوب أدسنس يزوقع زلهم نسخاتكم أب يوتيوبكم ولا حان تطفأت كي تطفأهم كلهم يوتيوب أدسنسكم كعص يخليو نمنتهي زعصو زبلن بخميك خنكلا خلو نخلن زبل أبز فيديو زي بقل صخر إيكم نا يوتيوب أدسنس ويكا نا جوجل أدسنس انتر أزيبلكم ويكا أنت تعاصيكم أب يوتيوب سرحكم وجنزب كتقبلوا خمسة تخلو تفلتيهم حكي قرم قدم حج انت اي نيرو يوتيوبكم ديمونتايز زخون ويكا غنزب مسرح دو زبل نا يوتيوب حقتات انت رات حيسكم يو نا ابنت كوبرايت انت خوينو ريزود كونتنت زوم كوميونيتي جايد لاين جلس بحال انت تحيسكم يو يوتيوبكم ديمونتايز زخون ويكا غنزب مسرح دو زبل نيرو حج جن اب يوتيوبكم كمزيوم عينت طفاتات كي طفاهم كلهم يوتيوبكم ديمونتايز زخونلو غنزب مسرح دو زبللو حادغنيا زخونه عدل تفطيرلو ازي ديس اونست ديكلاريشن يبحال dishonest declaration انتايو بخمي كي مص زبل مونر مجمره بدحريو بخمي نكلاخلو زبل كناس عدينا ازي dishonest declaration زبحال بوانانت اب يوتيوبكم تحست سلازفصمكم ايكونن زمص ازي صقم زمص اب يوتيوب ادسنسكم ويك اب جوجل ادسنسكم بزفطر صقمي كلاتنا خمن نفلطو قدمتاي نيرو ازناي جوجل ادسنس اكاونت ويك ازناي يوتيوب ادسنس اكاونت خنمل خلناسي أبتي identity verify نجبرلو ويكا أتي أدسنس account كنكفت كلنا نتكملوا زنبرنا سمن أتي بنك خلنا نتكملوا payment methods بحال أو نتكملوا سمن ببينو خنجبرو نخل نيرنا إذا خبلكم كله باسبورت ويكا national ID انتر أزيبلكم كوينو أتي account بباسبورت زلوا حاوكم بيتسبكم ويكا نايزو خانا سبجيركم verify تجبروا وتا account ما بدحريو أبز ناي بنك account ملا أزبل كتأتو خلهم جن ناي بعلهم بنك ختكم تدخلوا نيركم لهم حجي اتنجر نسو اب يوتيوب ان ترفيز مسزلو لك خمزي فيسبوك باي اوت مالتي فيسبوك باي اوت انتاي باي اوت كتملق خلخا زلو سم ابتي ناي تين نمبر زلو سم ابانك خزلو سم معرك خونا لو يزبل حقي ناي فيسبوك ناي جوجل ادسنس ون حجي كوم يخوين زلو نابنت انا قدم حجز تكمل زنبركو ادسنس باسبورت ويكا ناشونال ايدي سلازي نبرني ناي حدا عركي غيره بناتو سم غير اتاشمو اكاونت خفيته ناتو باسبورت ايدنتيتي فيريفيكيشن كتيغن خلو بناتو باسبورت غيره فيريفاي غبيريو بدحريو ابت بانك ملا ازبل ناي بعلي بانكي اكاونتاتي ناي بعلي بقتا ياتون نيرو حجز تخاخيلو حجز كنكم زبال ነገር የለን ኩሉ ናይ ባዕልኩም ክኸውን ኣለዎ ይዝብል ስለዚ እንታይ ዝኸውን ዘሎ ማለት እዩ ናይ ዓርከ ወይ ከዓ ናይ ሓወይ ናይ ዝኾነ ዝቀርቦ ሰብ ገይረ አይደንቲቲ ገይረ ቨሪፋይ እንተ ገይረ የተ አካውንት ብናቱ ስም እንተ ከፊተዮ ባንክ እውን ናቱ ይጥቀም ዘለን انت زي كوين جن زي dishonest declaration زبال حدش حقي بقو مسرت اتي ادسنس اكاونتي يعصو يوتيوبيك اجنزب مسرح دو يبل مالتي اتي بتعم زناد النجركا از نجر زي نتوم دحر حجي زغفتو زلو ادسنسات طرح يكونن نسرح توم قدم حجي بستفلالي اسم تاشمو غيرهم كفيتهم بانكومن ايدنتيتي اومن ببينو غيرهم كفيتهم زتقوم زنبرو ادسنس اكاونتاتون يلعلو مالي dishonest declaration ناغدا ስለዚህ ታይና خنر حجي انت عينت ጥንቃቄና خنገብር ዘለና بخوم ምኽንያት አድሰንስ አካውንትና እንተ ዳተላዕይልኸ እንታይ ስጉም ትኽንወስደለና ዝብል ክንርኢና ቶም ድሕሪ ሕጂ አድሰንስ አካውንት ክትከፍቱ ወይ ክትመልኡ ተሓስቡ ዘለኹም ሰባት ካብ ብሕዚኹም ተጠንቀቁ እቲ ኣብ አድሰንስ አካውንትኩም እተእትውዎ ስም እቲ ቨሪፋይ ትገብርሉ ፓስፖርት ኣብቲ ፓስፖርትኩም ወይ ናሽናል አይዲኩም ዘሎ ስምን ኣብ ባንኪ አካውንትኩም ዘሎ ስምን ሓደ ዓይነት ምዃኑ አረጋግጹ ምናልባት ስኻትኩም አይደንቲቲኩም ቨሪፋይ ትገብሩሉ ፓስፖርት ወይ ከዓ ናሽናል አይዲ ዘይብልኩም እንትኾይኑ ከዓ እቶም ትጥቀሙሎም ሰባት ማለት ሓውኩም ቤተሰብኩም ገለ ብናታቶም ቨሪፋይ ከተግብሩ ትኽእሉ እንዲኹም ባንክ ግን ናቶም ኢኹም ትጥቀሙ ምክንያቱ ሓደ ዓይነት ስም ክኸውን ኣለዎ ስለዚ ነዚ ተሓሳብ ብምግባር ባንክኩም እውን ናቶም ክትጥቀሙ ምዃንኩም ብምሕሳብ ተኣምንዎም ሰባት ጌርኩም ቨሪፋይ ከተግብሩ ወይ ከዓ አድሰንስ አካውንት ክትከፍቱ ኣለኩም ማለት እዩ እቶም ቅድሚ ሕጂ ብዝተፈላለየ ስም ማለት አይደንቲቲን ባንክን ወይ ከዓ ፔመንት ሜተድን በበይኑ ጌርኩም እትጥቀሙ ዘለኹም እሞ አክቲቭ ዝሰርሕ ዘሎ አድሰንስኩም ከዓ ክልተ ዓይነት መማረፂ ኣለኩም እቲ ቀዳማይ መማረፂ አድሰንስኩም ዝለዓለሉ ዕድል 50% ስለ ዝኾነ ክሳብ ዘልዕለኩም ምጽባይ ማለት ዘይከልዕለልኩም እውን ስለ ዝኽእል ምክንያቱ ብዙሓት ሰባት ብኸምኡ ዘልዓለሎም ሰባት ኣለው ዘይልዓለሎም ሰባት እውን ኣለው እንተ ዘይልዕልልኩም
እሰዮ በለጸ እንተልዒሉ ልኩም ከዓ ቼንጅ አካውንት ኢልኩም ሓዱሽ ናይ ባዕልኩም ወይ ከዓ በቲ ሕጊ ንሱ በቲ ሕዚ ወፂኡ ዘሎ ሕጊ መሰረት ሓዱሽ አካውንት ክትከፍቱ ስለ ትኽእሉ እቲ ካልኣይ መማረፅኻ ካብ እንጠራጠርሲ ሓዱሽ ናይ ባዕልና አካውንት አድሰንስ አካውንት በቲ ሓዱሽ ዝወፅእ ሕጊ መሰረት መሊእና ክንፀንሕ ኣለና ኢልኩም ተሓስቡ እንተደኣ ኮይንኩም ከዓ ብሞባይል ትጥቀሙ ኮይንኩም ናብ ብክሮም ገይርኩም ናብ ዩቱብ ተኣትዉ እሞ ናብ ዩቱብ ስቱድዮ ተኣትዉ ወይ ከዓ ብኮምፒተር ኣቲኹም ናብ ዩቱብ ስቱድዮ ተኣትዉ ናብዚ ኤርን ዝብል ናይ ዶላር ምልክት ክትኣትዉ ከለኹም ኣብ ከምዚ ትሪእዎ ዘለኹም ቦታ እዛ ቼንጅ ትብል ናብኣ ኣቲኹም ሓዱሽ አድሰንስ አካውንት እትፈጥሩሉን እትእትውሉን ቦታ ክፈጥረልኩም እዩ ብኡ መሰረት በቲ ሓዱሽ ዝወፅእ ሕጊ መሰረት ኩሉ ማዕረ ጌርኩም ማለት ኣብቲ አካውንት አድሰንስ አካውንትኩም እትመልእዎ ስም ኣብቲ ፓስፖርትኩም ወይ አይደንቲቲ ቬሪፋይ ትገብርሉ ዘሎ ታሽሙ ዘሎ ስምን ኣብ ባንክኩም ዘሎ ስምን ማዕረ ጌርኩም ብኡ መሰረት ሓዱሽ ከፊትኩም ሓዱሽ ክትመልኡ ክትቅይሩ ትኽእሉ ኢኹም ማለት እዩ ኣብቲ ቦታ ንሱ ልክ ሓዱሽ አድሰንስ አካውንት ክትከፍቱ ወይ ከዓ ክትመልኡ ከለኹም ከም እትገብርዎ ዓይነት አካይዳ ስለ ዘሎ ምንም ፀገም የብሉ ንሱ ኣይደግመልኩምን ሕጂ ምክንያቱ ብዛዕባ እዚ ዝሰራሕክዎም ከመይ ጌርኩም አድሰንስ ሓዱሽ ትመልኡ ከመይ ጌርኩም ቼንጅ ትገብሩ አድሰንስ ዝብሉ ዝሰራሕክዎም ቪድዮታት ስለ ዘለዉ ሕጊ ክሳብ ዘይተቀየረ ሕጂ ንዕኦም ምድጋም ኣገዳሲ ይኮነን ንዓቶም ክትሪኦም ተደሊኹም ኣብዚ ቦታ እዚ ኣቲኹም ወይ ከዓ ኣብዚ ፕሌይሊስት እዚ ኣቲኹም ኣብ ናተይ ዩቱብ ማለት እዩ ኣብኡ ክትሪእዎም ትኽእሉ ኢኹም ኣነ ግን ከም ጀንትራ እቲ ቀዳማይ መማረፂ እቲ ምፅባይ ዝብል ክሳብ ዘልዕለልኩም ምፅባይ ዝብል ዝመርፀልኩም ኣነ ማለት እዩ ምክንያቱ ሓዱሽ አካውንት ክትቅይሩ ቼንጅ ክትገብሩ ከለኹም ብፍላይ ከዓ ኣብቲ ናይ ኢትዮጵያ ሎኬሽን እንተኮይኑ ሓዱሽ አካውንት ከምዚ ቼንጅ ክትገብር ከለኻ ብጣዕሚ ምህለኻ እዩ ሓዱሽ ዩቱብ ሞንታይዝ ክትገብር ኣፕላይ ክትገብር ከለኻ እዩ እቲ ዝበለፀ ማለት ብዩቱብ ቼንጅ ክትገብር ከለኻ ሓዱሽ አካውንት ከምዚ ብዙሕ ተቐባልነት የብሉን ብዙሕ ግዜ ሪጀክት ይገብረካ እዩ ኣይሰርሕን ኣይኮንኩን ዝብል ዘለኹ ዕፁብ ይኮንኩን ዝብል ዘለኹ ግን ከምቲ ሓዱሽ አካውንት 1000 ሰብስክራይበርን 4000 ዎች ሃወርን መሊእኻ ከምቲ ሓዱሽ ኣፕላይ ክትብል ከለኻ ከምኡ ቀልጢፉ ዝቕበለካ ዓይነት ስለ ዘይኮነ እታ ምፅባይ ዝመርፀልኩም ምክንያቱ ተፀቢኹም እንድሕር ተልዒልኩም ቼንጅ አድሰንስ አካውንት ዝብል መማረፂ ስለ ዝወኩም ኣብኡ ከም ብሓዱሽ ክትመልኡ ካልኣይ ተመሊስኩም ሞንታይዝ ክትገብርዎ ስለ ትኽእሉ በቐሊሉ ማለት እዩ ኣቱም አድሰንስ አካውንትኩም ምስዚ ሓዱሽ ወፂእ ዘሎ ሕጊ ዝሰማማዕ ሰባት እዚ ማለት ስምኩም አይደንቲቲ ቬሪፋይ ዝገበርኩምሉና እቲ ኣብ ፔመንት ሜተድኩም ዘሎ ኣብቲ ናይ ባንክኩም ዘሎ ስም ማዕረ ዝኾኑ ሰባት ስኻትኩም ቅሰኑ ምንም ነገር ኣይመፀኩምን ምናልባት ብጌጋ ሓደ ግዜ ሮቦታት ወይ ከዓ ኤአይ ስለ ታሽሙ ዝገብሮ ዝግምግሞ ምናልባት ብጌጋ ከምኡ ዚ ዲስኦነስት ዲክላሬሽን ዝብል ነገር እንተመፂኩም እንተልዕልልኩም ከዓ ኣብቲ ንዓኣ ዝሰደደልኩም ኢሜል ኣፒል ሄር ዝብል ኣፒል መግበሪ መጥርዕ ስለ ዘለዎ ኣብኡ ኣቲኹም እቲ ዘድሊ ዶኩሜንትታት ሂብኩም ብቐሊሉ ክትምልስዎ ስለ ትኽእሉ ንስኻትኩም ከምዚ ዲስኦነስት ዲክላሬሽን ናይ ምባል ዕድልኩም እውን ብጣዕሚ ዝተሓተ እዩ ንስኻትኩም ቅሰኑ ከመይ ጌርኩም ኣፒል ከም ትገብሩ ከመይ ጌርኩም ጥርዓን ከም እትቐርቡ ብግልፂ ዘየርእልኩም ዘለኹ ስኢለ ብሽፉኑ ዘርእየኩም ዘለኹ ዝነግረኩም ዘለኹ ከምኡ ዝበለ ከርእየሉ ዝኽእል ኣካውንት ስለ ዘይረኸብኩ እየ ብዝተረፈ ካብ ከምዚ ዓይነታት ቪድዮታት ምስራሕ ንነዊሕ ግዜ ርሒቐ ነይረ ሓደ ንኩላትና ዝጠቅም ዝበልኮ ፕሮጀክት ንምስራሕ ብዙሕ ኣዋርሕ ዝወሰደ ፕሮጀክት ሒዘ ስለ ዝነበርኩ እዩ ንሰብ ቀረባ ግዜ ይፋ ክገብሮ እየ እቲ ቀቲለዮ ዘለኹ ኣካውንተይ ናብ ንቡር ንክምለስ ከዓ ማለት ዋላ ዩቱብ ዋላ ኩሎም ፕላትፎርምታት ቪድዮታት ዘይተሰርሐሎም ፖስት ዘይትብለሎም ገለ እንተኮይንካ ረኮሜንዴሽኖም ገለመልታቶም ኩሉ ነገሮም ዝመውት ዛ ኣካውንተይ ናብ ንቡር ንክምለስ ሼር ግበሩ ኮሜንት ፀሓፉለይ ላይክ ግበሩ ነዚ ኣካውንት እውን ፎሎው ግበሩ ሰብስክራይብ እናገበርኩም ተኣሽሙተት ትገብሩኒ ብጣዕሚ ደስ ይብለኒ ኣብ ቀፃሊ ብካልእ መሃራይ ትሕዝቶ ከሳብ እንራኸብ ሰናይ ንዓኹም ሰላም